ኣብዚ ነጥቢ እዚ ንፍቕርኻ ገለ ግደፍዎ። ንትልግሱላ ፍቕሪ ዋጋ ምሃብ፣ ክብሪ ምሃብ ምናምን እዚኦም ነገራት እዚኣቶም ንግደፎም እሞ በጠቓላሊ ንፆታኻ፣ ንስብእነትካ ኣብ ቅድሚኣ ምህላይኻ ዋጋ ዘይትህቦ፣ ክብሪ ዘይትርእየካ እንድሕር ደኣ ኮይና፣ እቲ ንዓኻ ዘለዋ ምልከታሲ ትሕቲ ዜሮ እንድሕር ደኣ ናብ ባይታ ወዲቑ ኮይኑ እተርእየካ ምልክታት ሎማዓንቲ ሒዘዮም መፅየ ኣለኹ። ከምዚ ኢለ ሒዘልኩም መፅየ ዘለኹ ምእንታን ንነብስኹም ቫልዩ ክትገብሩ፣ ክንደየናይ እታ ጓል ኣንስተይቲ ትሕስረኩም ከም ዘላ ክትርድኡ ምእንታን እዩ። ከምዚ ዓይነት ነገራት ዝገጥመኩም ደቂ ተባዕትዮ እንድሕር ደኣ ሃሊኹም ንምውሳን ዝደንጎኹም ኢኹም። ማለት እታ ጓል ኣንስተይቲ ክትውስንሉ ዝግበአኩም ሰዓት ስለ ዘይወሰንኩም ኣዕርያ በቃ ዲስሪስፔክት ክትገብረኩም፣ ትሕቲ ዲስሪስፔክት እውን ክትወርድ፣ ዝሐሸ ቃል እንተልዩ ኮሜንት ኣስፍሩለይ። ግን ኣዕርያ በቃ ትሕቲ ምንዓቕ ንኽትርእየኩም ዝገበራ ነገር ስለ ዘሉ በቃ ደንጒኹም ኢኹም ንምውሳን። ካብ ሎሚ ንነብስኹም ክብርን ዋጋን ሃቡ ክብለኩም ስለ ዝደሊ እዩ። ክሳብ መወዳእታ ሓቢርኩም ንፅንሑ። ሰናይ ምክትታል። እሺ፣ ጓል ኣንስተይቲ ትሕቲ ምንዓቕ ኣዕርያ ትሒታ እትርእየካ እንተኮይና ካብ ትርእየላ ምልክት ቁፅሪ 1 ኣብ ቅድሜኻ ንኻልእ ወዲ ተደናነቕ። መፃምድኻ እንድሕር ደኣ ከምዚ ገይራ ኮይና ወይ እውን እታ ትፈልጣ ጓል ኣንስተይቲ ተፍቅራ ከምዚ ዓይነት ባህሪ እንድሕር ደኣ ርኢኻላ ኮይንካ ኣብ ጎና ምህላይኻ ምንም ቫልዩ ኣይትገብሮ። ምንም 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 ስብእነትካ ይረኣያን እዩ። እንታይ ከየምፀለይ እያ ትሓስብ መፃምድኻ ተኮይና ድማ። ሓቂ ንትፈትዎ ዝፈትወካ ሰብሲ ገለ ነገር ርኢልካ ከይርሕቕ ካባኻ ትፈርሕ ኢኻ። ይትረፍ ካሊእ ሰብኣይ ከደናንቕ ካብቲ ኣፈይ ትወፅእ ቃላት እኳ ዕረ እየ ዝጥንቀቕ እንድሕር ዝፈትዎ ወይ ዝፈትወኒ ኢለ እንድሕር ደኣ ሓሲበ። ንስምዒቱ ይጥንቀቕ እዩ። ክላእ ታዲኡ ከይምፅእ ኢላ እንድሕር ደኣ ሓሲባ ወይ እውን መኸዲ የብሉን ተኸደ እውን ምንም ኣይጎድለንን ካብ ህይወተይ እንደውም ይኽደለይ ሸኽሚ ኮይኑኒ ኢላ ትሓስብ ተኮይና ምንም ኣይትጥንቀቐልካን። ነዚ ድማ ኣብ ቅድሜኻ ንካልእ ወዲ ተደናነቕ። ኣብዚ በፂሕኩም ኣለኹም ማለት ብጣዕሚ ሰኒፍኩም ኣለኹም። እታ ጓል እውን ልዕሊ መጠን እጅጅ እስካዕ ዝብላ ፀሊኣትካ ኣላ ማለት እዩ። በቃ ክትርእየካ ኣይትደልን። ተራእየትካ እውን ብጣዕሚ ዘፅልኣ። ነዚ ከም ምስክር ድማ ካሊእ ወዲ ኣብ ቅድሜኻ ተደናነቕ። ካልኣይ ድማ ንትህባ ነገር ምንም ኣድናቆት የብላን ወይ ምንም ዋጋ ኣይትህቦን። ተቋፂርኩም ዝኾነ ዴት ክትገብሩ ሰዓት ክትሕዙ ከለኹም ኣብታ መወዳእታ ሰዓት ቅልል ዝበለ ነገር ገጢምዋ ከም ዝገደፈቶ ውሳነኣ ከም ዝቐየረት ትዛረበካ። ንኣ ክትረክብ ኢልካ ትዘጋጀወሉ ዝነበርካ ሰዓት፣ ንኣ ክትረክብ ኢልካ ካንስል ዝገበርካዮም ነገራት፣ ኢቭን ንስምዒትካ ንግዜኻ ምንም ኣይትጥንቀቐልካን እያ። እትህባ ፍቕሪ እንድሕር ደኣ ሃልዩ ከም ዝግባእ እያ ትሓስብ። ፍቕሪ ሒዝካ እትህባ ዘለኻ ዘይኮነሲ ንሳ ፅብቕቲ ስለ ዝኾነት ተደላይትን ተፈታዊትን ስለ ዝኾነት ጥራሕ ትህባ ዘለኻ ከም ዝኾነ እዩ ዝስምዓ። 10 ግዜ ሓሳባ ትቀያይር። ናትካ ስምዒትካ ተጎድአ ኣይተጎድአ፣ ሕማቕ ተሰምዐካ ኣይተሰምዐካ ምንም ቫልዩ ኣይትገብርን እያ። ውህብቶታት ክትህባ ከለኻ ሪኣ ከም ዘይረአየት ተቐምጦ ትድርብዮ። ቴንኪዩ ኣይትብለካን እያ። ቴንኪዩ ሲትረፍ ኢቨን ክትስሕቐካ እውን ትኽእል እያ። ኩሉ ግዜ ተነኣእሶ። እንታይ እዩ እዚ ኣይምጥነንን ኢላ እውን ክትዛረበካ ትኽእል እያ። ሳልሳይ ድማ ኣይትስከፈካን እያ። ጓል ኣንስተይቲ ክትፍቅር ከላሲ እቲ ዋና ምልክታ ወይ ተሪኦም ባህሪኣሲ ነቲ ዘፍቀረቶ ወዲ ትኽ ኢልካ ዓይኒ ዓይኑ ምርኣይ ትፈርሕ፣ ትሓፍር፣ ትዛረቦም ነገራት ብጣዕሚ ቁጥባት ይኾኑ። ተተዛረበት እውን ሕፍርፍር ብዝበለ ስምዒት እዩ ዝኸውን። ዘይተፍቅርን ቫልዩ ዘይትገብረካ ስብእነትካ ዘሕሰረቶ ጓል ተኾይና ድማ ኣንጻሩ በቃ ና መልኣክ ኣንጻር ሰይጣን ኣሎ ምሽ ብኡ ልክዕ እያ ኣንጻራውነት ተርእየካ። ስለ ዘይተሓፍረካ ምስ ደቂ ተባዕትዮ ዝገበረቶ ብጣዕሚ ኣመነወሪ ዝኾኑ ነገራት ክትዛረብ ትኽእል። መጻምድኻ ተኾይና እከለ እኮ ፈትዩኒ፣ ምስ እከለ እኮ ከምዚ ጌርና ነርና ኢና፣ ኢቭን ሕሉፍ ህይወታ ማለት እዩ። ሰምዖ ኣይሰምዖ ለውጢ የብሉን ኢላ ስለ እትሓስብ፣ ሃለውኻ ኸድካ ዋጋ ስለ ዘይብሉ ንዓኣ ብግልፂ እያ ትዛረብ። ምንም ኣይምፀለይን ኢላ እያ ትሓስብ። ንትዛረቦም ነገራት ኣይትጥንቀቕን። ካብ ጓል ኣንስተይቲ ክትሰምዖም ዘይግባእ ነገራት ካብታ መጻምድኻ ወይ ካብታ ጓል ሄዋን እዚኣ ትሰምዕ። እዚ ሕፍረት፣ ምስካፍ፣ ዘፍቀረት ክትመስል ዝኾነ ሕፍርፍር ማለት ገለ ፍጹም ኣይትርእየላን ኢኻ። መሊሳ እንደውም ንዓኻ ተሕፍረካ። ደፋር ከምዚ ዓይናውጣ ድፍረታ በቃ ቅጥዒ ዘይብሉ ድፍረት ዘለወን ደቂ ኣንስትዮ ኣለዋ ምሽ ዘኽፍአለንን ዘጥዕመለንን ዘይፈልጣ። ከምዚ ዓይነት ባህሪ ትርእየላ ካብ ዘረባኣ፣ ካብ ኣክታ፣ ካብ ትገብሮም ነገራት ብምሉኦም ብጣዕሚ መፀየፍቲ ዝኾኑ ነገራት ትርእየላ። እዚ ዝኸውን ስብእነትካ ጎዲሉ እንድሕር ደኣ ተራእይዋ ትሕቲ ምንዓቕ እንድሕር ንዒቓትካ ኮይና እዩ። ራብዓይ ድማ ተነጻጽረካ። እከለ ርኢኻዮ ዶ ከምዚ ከምዚ ይገብር፣ ንስኻ ግን ዘይትገብርን። ሰብኣይ እከለ ርኢኻዮ ዶ በቃ እሱ ረእዩ እስቲ እንታይ ከም ዝመስል ሰውነቱ፣ እስቲ ንነብስኻ ተመልከት፣ እንታይ ዓይነት ኣከዳድና፣ እንታይ ዓይነት ኣካይዳ እዩ ዘለካ እናበለት ብግልጽን ብሕቡእን ዘለዋ ኣብ ልባ ዝሓዘቶ ዝቋጸረቶ ንዓኻ ዘለዋ ግምት ትሕቲ ሰብ ከም ዝኾነ ንክትፈልጥ ኢላ ብግልጺ ብጋህዲ ትዛረበካ። እዚ ዓይነት ባህሪ ዘለዋ ጓል በቃ ንዕቐታ ልዕሊ መጠን እዩ፣ ክዛረበኩም ኣይኽእልን እዩ። ናብ ምንጽጻር እንድሕር ደኣ ኣትያ ትሕቲ ሰብ ምዃንካ ክተረድአካ ትጽዕርላ ማለት እዩ። ሓምሻይ ድማ ብፍላይ ኣብ ርክብ ዝጀመርኩም ሰብኣይ ሰበይቲ ወይ ፍቕረኛታት እንድሕር ደኣ ሃሊኩም እዛ ነጥቢ ንዓኹም እያ። ኣይተፍቅደካን እያ። ፍቓድ ዝበሃል ኣይትሓትን። እንድሕር ንስብእነትካ ትሒታ ትርእዮ ወይ ትሕቲ ምንዓቕ እንድሕር ትንዕቐካ ኮይና በቃ ዝገበረት ተገበረት ብነብሳ ልዕሊ ነፃነት ዝኾነ ልቅነት ስለ ዘለዋ ምንም ኣይትስከፍን ኣይትሓፍርን። ምንም ሕማቕ ክስምዖ ኢላ ኣይትሓስብን። ተተሰምዐካ እውን ኣይምልከታን። ከም ድላያ ምስ ድላያ ትኸውን። ከም ድላያ ድላያ ትኽደን። ከም ድላያ ድላያ ትውስን። ኣብ ህይወታ ምህላይካ ክሳብ ትርስዖ እየ ዝብለካ ዘለኹ። የለኹ እንዴ እንታይ እዩ እዚ ጉዳይ? እንታይ ድያ ሰበይተይ ድያ ሓፍተይ? እዚኣ ስኡ ኢለ ዝፈልጣ ተራ ጓል ድያ ዋላስ ናተይ መጻምዲ እያ ዝብል ሕቶ ውሽጥኻ ክሳብ ዝፍጠር ግራ ዘእትውልኻ ውሳነታት ብምውሳን ናትኻ ፍቓድ ብምጥሓስ ኣብ ህይወታ ምንም ዋጋ ከም ዘይብልካ ክትርዳእ ትገብር። ሻድሻይ ድማ እዛ ጓል እንድሕር ትንዕቐካ ትሕቲ ምንዓቕ እንድሕር ትርእየካ ኮይና ምሳኻ ፕላን የብላን እዩ። ምንም ዓይነት ፕላን ናርሑቕ ከይትብሉ ኢቭን ናይ ቀረባ ንሓደ ሰሙን ዝኾን ውሳነታት ንምውሳን ወይ ቀጻሊ ሰሙን ክንራኸብ ኢና ንዝብል ነገር ማለት እዩ። ብስሩ ውሳነ ኣይተቐምጠልካን። እንድዒ ክሪኦ ትብለካ ወይ ድማ እንድዒ ፈጣሪ ይፈልጥ ዝብሉ ነገራት ግደፍዎ። ንመጻኢ ንሓዳር ንውላድ ገለ ግደፍዎ። ነዛ ክልተ ሰለስተ መዓልትታት እኳ ውሳነ ንምቕማጥ ማለት እዩ ኩሉ ነገር መጸገሚ ከም ዝኾነ እያ ተምስል። ምኽንያቱ ክንድቲ ዝኣክል ዋጋ ኣይትህበካን እያ። ኣቐዲማ ክትሪኦም ዝግብእዋ ነገራት ከም ዘለዉ ትሓስብ። ኢቭን ዘየለዉ እናሃለውሲ ክህልዉ ክእሉ እዮም ብዝብል ጥርጣረ ማለት እዩ። እንድዒ እስቲ ንሪኦ ትብለካ። ምናልባት ተተፈጠረ መንጎ ነቲ ናትኻ ግን ዋጋ ኣይትህቦን እያ። ምንም ነገር ክህልወኩም ኣይትፈቅድን እያ። እንድሕር ቦታ ሂበዮ ፕላን እንድሕር ደኣ ኣውፂ ኮይነ ምስ ዝወዲ እዚ ክብሪ ከም ዝሃብክዎ ክስምዖ እዩ ብዝብል ኢቭን ምንም ጉዳይ ምንም ስራሕ ዘይብላ ግን ምሳኻ ንዘይምዃን ክትብል ብዙሓት ጉዳያት ከም ዘለዋ ተምስል። ሻውዓይ ድማ ሓንቲ ብጣዕሚ ትንዕቐካ ጓል ኣንስተይቲ እትገብሮ ኣብ ዙርያኣ ኣውዳት እያ ተብዝሕ። ምኽንያቱ ብኣኻ ርግፀኛ ኣይኮነትን። ብኣኻ ክትተኣማመን ኣይትደልን እያ። ኢቨን ዘተኣማምን እኳ እንተሃለወካሲ ነቲ ዘለካ ነገር ኣትሒታ ስለ እትሪኦ ብጣዕሚ ስለ እትንዕቆ ልዕሊኡ ክረክብ እየ ኢላ እውን ስለ እትሓስብ ካልኦት ኣወዳት ኣብ ዙርያኣ ተብዝሕ። ዝተሰምዐ ይሰማዕካ ምንም ኣይምልከታን እዩ። ገለ ነገር ተተዛሪብካያ መሓዛይ እንድዩ እንታይ ይምልከተካ ኢላ ንምምላስ ብቕዕቲ ዝኾነት ቅርብቲ ዝኾነት እያ። ውሽጣ ብትዕቢት ብኤጎ ዝተመልአ እዩ። ፍዕንን ኢላ ትዛረብ ንኹሉ ነገር። ዝግብኣ ወይ ድማ ክትገብሮ ዝደለየቶ ነገር ትኽልክላ ከም ዘለኻ፣ ተኣስራ ከም ዘለኻ ንክስምዐካ እያ ትገብር። ነፃነት እዩ ኣይምልከተካን ትብለካ። ምስ ካልኦት ኣወዳት ምርኻብ፣ ምጭንጫን፣ እቲ ንዓኻ ዝግበአካ ግዜ ንዓኣቶም ምሃብ ምንም ለውጢ ከም ዘይብሉ እያ ትሓስብ። ሻምናይ ድማ ኣብ ዝደለኻዮ እዋን ኣይትረኽባን ኢኻ፣ ኣይትፈቕደልካን። ብሎክ ትገብረካ። ቅኒ ኢላ ድማ ብዘይ ምንም ይቕረታ ወይ ብዘይ ምንም ምዝርራብ ኣንብሎክ ጌራ ድማ ኖርማል ከም ዝኾነት ተውግዕ። ተደዊልካላ ናትካ ምድዋል ወይ ናትካ ናፍቆት ኣንእስ ኣቢላ ማለት እዩ። ኣይታወኸኒ ጸኒሐ ክድውለልካ እየ ክትብለካ ትኽእል። ክትጽሕፈላ ከለኻ ቢዚ እየ ዘለኹ ንምንታይ ኢኻ ትጽሕፈለይ ኣይትረብሸኒ ትብለካ ትኽእል። ንሳ ኣብ ዝደለየቶ እምበር ንስኻ ኣብ ዝናፈቕካያን ኣብ ዝደለኻያን እዋን ከም ዘይትረኽበካ ትገብር። ኩሉ ነገር ሕልኽልኽ እስርስር ተብሎ። ዘይትርከብ፣ ዘይትጭበጥ፣ ዘይትድህሰስ ጓል ኣንስተይቲ ከም ዝኾነት ትገብረካ። ብልብኻ ዘፍቀርካያ ዝሃነጽካያ ጓል ኣላ፣ ብኣካል ግን ክትረኽባ ኣይትኽእልን ኢኻ። ብልብኻ ኣሚጥካ ንመጻኢ ኢልካ እትሓስባ ጓል ኣላ፣ ብኣካል ግን ከም ድላይካ ኣይትረኽባን ኢኻ። እቲ ዝሓሰብካዮ ይትረፍ እሞ እቲ ዝግበአካ ዝተወሰነ ግዜ እኳ ዘይትህበካ እያ። ብድሕሪኡ ንሳ ግን ድሕሪ ወርሒ ይኹን ድሕሪ ሰሙን ኣብ ድላያ መጽያ ክትረኽበካ ኖርማል ከም ዝኾነ እያ እትሓስብ። ተሽዓይ ድማ ኣብ ቅድሚ ሰብ ከም ድላያ ትዝንጥለካ። ናይ ባዕሉ ክብሪ ኣለዎ። ሰብ እንታይ ይብለኒ፣ ንኡ ከመይ ይርእይዎ፣ ገለገለ ኣይትስከፍን እያ። በቃ ኣብ ገዛኻ እኮ ፍቕሪ ክትልግሰልካ ትኽእል፣ ኢቨን ኖርማል ክትኾኑ ትኽእሉ ኢኹም። ሰብ ክትረክብ ከላ ግን ምስ እዚ ወዲ እዚ ድያ ኮይና ዘላ፣ ምስ እዚ ወዲ ድያ ትቕጽል ዘላ፣ እዚ ድያ ትፍቅሮ ማለት ኢሎም ዝግምግምዋ ስለ ዝመስላ፣ ንነብሳ ግዚፋ ስለ ትርኢ ጥራሕ ንስኻ እምበር ንሳ ከም ዘይትደልየካ ንክተምስል፣ ንስኻ ትልምና እምበር ንሳ ተለማኒት ከም ዝኾነት ንክሓስቡ እቶም ሰባት ኣብ ቅድሚ ሰብ ትኸውን ከላ ሓንቲ ክብሪ ኣይተርእየካን እያ። ትጸርፈካ፣ ትዝንጥለካ፣ ፍቕሪ ክትልግሰላ ቅርብ ክትብል ከለኻ ትኸልአካ ወይ ኢግኖር ትገብረካ፣ ጽቡቕ ነገር ክትዛረብ ከለኻ ትስሕቐካ። እቶም ሰባት በዚ በለ በቲ ንሳ ተለማኒት ከም ዝኾነት፣ ከም ዘይትደልየካ፣ ከም ዘይትምጥና ንኽሪኡ ክትብል ዘይትገብሮ ነገር የለን። እዛ ትንዕቐካ ትሕቲ ንዕቐት እውን ስብእነትካ ትጽየፎ ጓል ኣንስተይቲ። ብድሕሪ ግራ እዩ ዝኣትየኩም። እቲ ኣብ ቅድሚ ሰብ ከምዚ ትብለኒ ተጋጊኣ ገለገለ ኣብ ዝብል ሕቶ ኢኹም እትኣትዩ። ንሳ እውን ትትንተኖ ትንታነ ኣይትስእንን። ባዕልኻ እንዲኻ እሞ ከምዚ ጌርካ ኢላ ተምጽኦ ምኽንያት ኣይትስእንን እያ። እቲ ናብ መወዳእታ ምልክታ 10ይ ድማ ፍቕሪ ዝበሃል ለጊሳትልካ ኣይትፈልጥን እያ። ንምንታይ? ናታ ፍቕሪ ኣይግበአካን ኣይግብኦን ኢላ እያ ትሓስብ። ከም ድላያ ትስሕቕ ትኽእል ምሳኻ። ጽቡቕ ግዜ ከም ዘሕለፈት ክትዛረበካ ትኽእል። ጽቡቕ ኢና ዘለና ኢልኩም ክትሓስቡ ትኽእሉ። ማለት ስሒቓ ስለ ዝወዓለት፣ ስለ ዝሃበትካ፣ ስለ ዘውጋዕኩም ገለ ንፋቶ ኢና ኢልካ ክትሓስብ ትኽእል። ግን ንድሕሪት ምልስ ኢልካ እንድሕር ዳ ኣስተውዒልካ ፍቕሪ ዝበሃል ሂባትካ ኣይትፈልጥን እያ። ፍቕሪ ተሂባትካ ዝወረደት፣ ዝተሰዓረት፣ ንስኻ ዘንበርከካያ ይመስላ፣ ውሽጣ ክትጥብሮ ኣይትኽእልን እያ። ክትኣምነሉ ኣይትደልን እያ ከም ተፍቅረካ። ስለዚ እዞም ምልክታት እዚኣቶም እንድሕር ዳ ርኢኻ ኣላ ኮይንካ እዛ ጓል ኣይተፍቅረካን። ምፍቃር ጥራሕ ኣይኮነን፣ ግደፍዎ እቲ ምፍቃር። ምንዓቕ ጥራሕ እውን ኣይኮነን። ትሕቲ ምንዓቕ ንዓኻ ዘለዋ ክብሪ ኣዕርዩ ዝወረደ እዩ ዝኸውን። እዞም ምልክታት እዚኣቶም እንድሕር ዳ ርኢኻ ኣላ ኮይንካ ውሳነ ክትውስነሉ ዝግበካ ዝነበረ ግዜ ሓሊፉ እዩ ማለት እዩ። ክተስተውዕላ ስለ ዘይከኣልካ ድማ ክተስተውዕለሉ ብዝግብኣ ልክዕ እያ እዞም ምልክታት እዚኣቶም ክተርእየካ ዘላ። ሕዚ በጺሕኩም ክትውስኑ ናይ ሎማዓንቲ መልእኽተ እዩ። ኣብ ቀጻሊ ካልእ ሓሳብ ሒዘልኩም ክመጽእ እየ። እትህቡኒ ርእይቶ እንድሕር ደኣ ሃልዩ ኣብ ኮሜንት ሴክሽን ጽቡቓት ቃላት ጥራሕ ብምጥቃም ኣስፍሩለይ። ቀጻሊ ብኻልእ ሓሳብ ክሳብ ዝመጸኩም ሰላም።